ኢንተርተይንመንት። መኣዲ መኣዲ ክገብረላ ናታ፣ ፈትፊታ ተብልዕ ንዝፈተውታ። ነውርሳ ነዞም ደቅና እውን ኣቦን ወድን ብሓንሳብ ኮይና። ባህልና ጥዑም እዩ። ትከታተሉና ክትህልዉ ተስፋ ገብር። ከምዚ ትርእይዎም ዘለኹም ኣጋይሽና ከዓ ከምቲ ኣብ መኣድና ሕብረት ዘሎ ኣጋይሽና እውን ሓቢሮም ንናቶም ሞያን ዘለዎም እዮም። ሕዚ ሕብራዊ ዝኾነ ዕላል ትከታተሉ ክትህሉ ተስፋ ገብር። ወዲ ጀበል ናባኻ በል። ኣብ መኣዲ ክብርታት ጥራይ ዘይኮነ ነውርታት ከ ኣሎ። እወ፣ እዚ ኣሉታውን ኣወንታውን ስ መካየድቲ እዮም ኖ። ዋላ ሕጂ ንገዛእ ርእሱ በዚ ናይ ኤሌክትሪክ ሓይሊ ገለ መለ ክንመሃር ከለና ክልቲአን ኣወንታዊ እንድሕር ኮይነንስ ብርሃን የለን። ኣሉታውስ ክህልዎ ኣለዎ። ወሃብን ወሳድን እንድዩ። ኩሉ ሻዕ ሲ ነቐፌታ የድልን እንድዩ፣ ግን ነፍስኻ ምንቃፍሲ ሓደ ዕብየት፣ ሓደ ስጉምቲ ናይ ምዕባለ እዩ። ልክዕ እዩ። ቀደም ኣብ 50ታት መኣዲ ቴክኖሎጂ ስለ ዘይነበረ፣ ሕጂ ቴክኖሎጂ ከዓ ንኩልና እዩ ዝብፃሕና። ናይ ፃዕዱ ይኮነ፣ ናይ ኣፍሪቃ ይኮነ፣ ናይ ገለ ይኮነ። ሕጂ ንዕብየት እውን ክትፀልኦ የብልካን። ገለገለ ኣብቲ ንሕና ዝነበርናሉ ዘመን ኢና ክንምለስ ዘለና እንድሕር ኢልካ ፅረ ዕብየት ኢኻ ማለት እዩ። ልክዕ እዩ። ኣብ ቅድሚ 100 ዓመት ዝነበረ ባህሊ 100 ብ100 ሕጂ ክትገብሮ እቲ ግዜ እውን ኣይሕግዘካን እዩ። ምክንያቱ ሰብ ኣብ ትምህርቲ ተዋፊሩ፣ ዕብየት ክንብል ከለና ከዓ ምናልባት ገሊኡ ሰብ ዕብየት ንውሱን ሰብ ይበኸውን። ዕብየት ናይ ዓለም እዩ። ሕጂ ዋላ ስነ ፍልጠት ተኢልና ሲ ናይ ኤርትራዊ እዩ፣ ናይ ኢትዮጵያዊ እዩ፣ ናይ ሶማላዊ እዩ፣ ናይ ፃዕዳ እዩ፣ ናይ እንግሊዝ እዩ፣ መን ተማሃረ እዩ። ግን ምናልባት ብዙሕ ዘይተማሃረ ሰብ እንድሕር ኣሎ ካባና ኣብ መንጎና ኣብ ማእዲ ደኣ ኣቲናዮ እምበር፣ ኩሉ ሻዕ እንታይ እዩ ዝመስሎ? ከምዚ ትምህርትስ ናይ ውሱናት ሰባት፣ ሰብ ክፈልጥ ዝግብኦስ ደኣ ኣይኮነን። ምስ ዕብየት ትዛመድ ኢኻ ኖ። ንሕና ሓደ ኣካል ናይ ህዝቢ ዓለም ስለ ዝኾንና፣ ባህልና ምስ ገሊኡ ይዛመድ፣ ንሕና እውን ናይ ገለ ባህሊ ነእቱ። ብዙሕ ትርር ተበልካ እውን ኣይጥዑምን እዩ። ግን እቲ መለለይኻ፣ እቲ ሕላገት ምሉእ ብምሉእ ክተጥፎ የብልካን። እቲ ማለት እቲ ቀንዲ መለለይኻ ሲ ኣትኩርካ ንዑ ክትሕዞ ኣለካ። ምሳሌ ማዕቢለ ኢልካ እውን ብምሉእ ናይ ኣቦኻ ምግዳፍ ዘይኮነ ሲ እቲ ኣወንታዊ ኣወንታዊ ሒዝካ ነቲ ኣሉታዊ ኣሉታዊ ዝሃስየካ፣ ምናልባት ቀደም ኣተሓሕዛ ናይ ምግብና ዝነበረ፣ ንምሳሌ ነቦኻ እንቋቑሖ ግዝኣለይ እንተኢልካዮ ሃርመካ እዩ። ዘበን ፌደሬሽን ጥልያን ኮይንካ ኢሉ ይሃርመካ። እንቋቑሖስ ንጥልያን ኣይተፈጥረን። ሕጂ እዚ ንገዛ ርእሱ ኣሉታዊ። ባባ እንቋቑሖ ደሊና እንተኢልካ እንቋቑሖ ዶ ንበልዕ ኢና ንሕና? ከምዚ እንቋቑሖስ ንኻልእ ተሰርሐ ወይ ከም ጨብረቕረቕ፣ ከም ናይ ጥልያን እዩ ገለ ዝኾነ፣ ናይ ጥልያን ዝበሃል ምግቢ የለ፣ ናይ ገለ ዝበሃል ምግቢ። ምግቢ ምግቢ እዩ። ስሩዕ ብናህካ ጌርካ ተቐብሎ ማለት እዩ። ሕጂ ከምኡ ታት ክንመፅእ ሕጂ ኣብ መኣዲ ሲ ኣብታ ወገንካ፣ ካብ ወገንካ ሓሊፍካ እንድሕር በሊዕካ ሲ እንታይ ኢኻ ትበሃል ብሕብረተሰብና? ንሳ ከም ኣርእስቲ እንዲና ወሲድና፣ ንሳ ናይ ብሓቂ ኣድላይት እያ። ንሳ ስነ ጥበባዊት ኣበላልዓ እያ። ሰብሲ ካብ ወገኑ እንድሕር በሊዑ ልክዕ ይኸይድ ኣሎ ማለት እዩ። እዚኣ ክትጠፍእ ዘይግባእ እያ ካብቲ ንዛረቦ ዘለና። እወ፣ እንታይ ኢና ንብሎ ንሰብ? ነቱ ኣብ ወገኑ ደይበልዕ ሰብሲ እንታይ ኢና ንብሎ? ከም መግራሕቲ እንታይ ኢና ንፀርፎ? ፍንፍኖ ኢኻ፣ ዳሕራይ ኢኻ ተሓምዮ። ተሓምዮ ማለት እንታይ መትካ? ተልዕሎ በቲ ዝገበሮ ጌጋ ተልዕሎ። ኣታ እቲ ወዲ ያወልን ከ ርኢኻዮ ዶ? ዋ፣ ዓመት ዘይበልዐ መስል። ወረ ጎቲቱ ጎቲቱ ይብሉኻ። ኣብ ቅድመኻ ሕጂ እንድሕር ከምዚ ጂኦግራፊ ናይ ኣፍሪቃ ምሲልካዮ ሲ፣ ዋ፣ እንታይ እዚ? ቁርባ ይሓፍር እንዲ ይብሉኻ። ከም ከባቢኻ ምምሳል እቲ ህይወት ነው። እቶም ሰባት ብባህሊ ተመስረቱ እንድሕር ኮይኖም፣ ንስኻ ካብ ባህሊ ዝወፅኻ ነው። ንሳ ካብ ስነ ምግባር ወፂኣ። እታ ስነ ምግባር የላን ትበሃል እኮ ንሰብ ምፅራፍ ኣይኮነን። ሰብ ዘይገብሮ፣ ሕብረተሰብካ ዘይገብሮ እንድሕር ጌርካ ስነ ምግባር የብልካን። ኣብ ቆየቋ ይኹን፣ ኣብ ባእሲ ይኹን፣ ኣብ ዘረባ ይኹን፣ ኣብ ኣበላልዓ ይኹን፣ ንጹል ካብቲ ሕብረተሰብ ኢኻ። ቀሰ ኢሉ እናበልዐ ሰብ ከሎ፣ ንምንታይ ድዮም ደኣ ወለዲ መባልዕትኻ እንተ ደኣ ሰኪፋ ናብ ቀዳማይ ምሽ ወገኑ እንደይበልዐሲ ጋሕጣጥ እዩ ዝበሃል ገለ ኢልካኒ? እወ፣ ኖ፣ ኖ፣ ሕጂ ደኣ ኣብ ማስ ሜድያ እንዲና በፂሕና ዘለና። እወ፣ እቲ ማስ ሜድያስ መልክዕ ከውፅእ ኣለዎ፣ ኖ? ኢልካ ከምዚ ግርህ ዝበለ ዘረባ እዩ፣ ክተኽብሮ ኣለካ እቲ ማስ ሜድያ። ንሰኣል እንዲና ዘለና። ሕጂ እቲ ስእልና ክጥዕም ምእንትሲ፣ ሰብሲ ሃንጎሪና ትብሎ፣ ዓመት ዘይበልዐ መስል ትብሎ፣ ወላ ደፋር ኣብኡ እንተወሎ እውን ኣንታ እንታይ ኮንካ ብቕድመኻ ዘይትበልዕ ብሎ። ግን ነግራም እንድሕር ኮይኑ እንታይ ኣትወካ ገለ መለ ክብለካ ስለ ዝኽእል፣ ግን ዝኾነ ኮይኑ ሰብ ኩሉ ሻዕ ካብ ተሰርዐ ነገር እንድሕር ወፅዩ ኣይስርዑን እዩ ማለት እዩ። ሕጂ ሰብ ኣተሓልኻ እውን ኣገባብ ኣለዎ። እወ፣ ንምሳሌ ሲ ከምዚ ጌርካ ክትሕዞ ከለኻ ከምዚ ገይሮም እናሓዙ ከለዉ እንታይ ኣትወኒ ከምዚ ገይረ ዘይሕዝ ምስ ባህለይ ዘይሕሸን እዚአን ካልእ ተኻየን ግን ማለት ካብቲ ባህልስ ቁሩብ ርሕቕ ትብል ኣለኻ ማለት እዩ። ሕጂ ባህሊ ምሕላው የድልዮ እንድዩ፣ ግን ክንብል ከለና እንታይ ነናቱ ገለገለ ኣሉታዊ ናቱ እውን እንተመሓይሽናዮ ዝበለፀ እዩ። ፅቡቕ። እስከ ኣብዚ ደኣ ባዕለይ ነብሰይ ክነቅፍ እምበር፣ ነብሰይ ክነቅፍ ቅድም ባዕለይ። ኣብዚ ጓል ኣንስተይቲ መንጎና የላን። ቅድሚ ምክትታልኩም ሲ ኣነ ባዕለይ ተረዲእኒ ኣሎ ማለት እየ። ንጓል ኣንስተይቲ ኣብ መኣዲ ቁሩብ ንሃስያ ኢና፣ ምሽ ወዲ ጀበሊ? ጓል ኣንስተይቲ ቀስ ኢላ ትበልዕ፣ ገለ ተሓዝኣ ከመይ እያ? ጓል ኣንስተይቲ ኣብ ሕብረተሰብ ናይ ቀደም ህስይቲ እያ ነይራ። ልክዕ ሓቂ ሓሽ። ሕጂ ህስይቲ ክብል ከለኹ ሙሉእ ነፃ ትውፃእ ማለት እየ ዘይኮነ፣ ንምሳሌ ቅድሚ ሰብኣይ ክትበልዕ የብላን፣ ማዕረ ሰብኣይ ክትበልዕ የብላን። ብጣዕሚ ጎደሎ እያ ነይራ ኖ። በቲ ዝነበረ ስርዓታት፣ በቲ ዝነበረ ሓያል ሕግታት ሲ ዳርጋ ትህሰ ነይራ ማለት እዩ። ሕጂ እዚ ንምእራም እዩ እምበር ሙሉእ ብሙሉእ ከምኡ ሕብረተሰብ ናይ ዓለም እውን ከምኡ ነይሩ ይኸውን፣ ምሳና እዩ ተመሓይሹ እምበር ጓል ኣንስተይቲ ሲ ከም ሰብ ንዓኻ ሓብትኻ ኣዴኻ መዋስብትኻ ስለ ዝኾነት ሙሉእ ፀቕጠስ ኣይግባእን እዩ። ሕጂ ጓል ኣንስተይቲ ስለ ትስከፍ ሰብኣይ ክሳዕ ዝፀግብ እያ ትፅበ፣ ቀሰይ ኢላ እያ ትበልዕ። ምኽንያቱ ኩሉ ጠመተ ናብኣ እዩ። ሰብኣይ ግን ዝያዳ ዕድል ኣለዎ። ዋ ብልዕ ብልዕ ከምቲ ካብ ናታ ሕልፍ ዝበለ ክትሕይኽ ኣለካ፣ ገለመለ እናፃወትካ ትበልዕ። ንሳ ግን ቀሰይ ገይራ ትበልዕ፣ ፀቕጢ ነይርዋ። እዚኣ ከዓሲ መእረምታ የድልያ ማለት እዩ። መምህር ኣብ ተወሳኺ እቲ ተራ ናይ ደቂ ኣንስትዮ ሲ ከምዚ ሕጂ ጀበለ ክብሎ ዝፀንሐ ኣሎ። እቲ እንታይ ከይብሉኒ ዝብል ኣተሓሳስባ ክህሉ ይኽእል እዩ። ግን እቲ ተራ ናይ ኣደ ሲ ኩሉ ግዜ ዓቢ ምዃኑ ኣበይ ኢኻ ትሪኦ? ዋላ ኣብዚ ዘመናዊ ሕጂ ዝግበር መርዓታት ዳሳት ገለ ምሻ ኣሎ መኣዲ ዝቐረበሉ። ሕጂ እታ ፃሕሊ ምስ ገምጠልዋ ኣብታ መኣዲ ስኒ ማንካ ምስኣ ገድፉልካ እዮም። ከም ዝርግሕ ዝርግሕ ተብሎ። እተን ደቂ ኣንስትዮ ንሳተን እየን ዝገብራ እሳ። ዋላ ብዙሓት ሰብኡት ዋላ እንተሃለዉ ስኒ ጓል ኣንስተይቲ እያ እታ ምቕል ምቕል ተብሎ ነቲ ታሽሙ ነቲ ፀብሒ። ስለዚ ኩሉ ግዜ ሲ ምስ መኣዲ ተተሓዘስ ተራ ናይ ኣደ ዓቢ እዩ። ኣብቲ መኣዲ ግን መምህር ምናልባት ኣብቲ መኣዲ ሲ ክብርታት ኣሎ፣ ነውርታት ከ ኣሎ። ማለት ሲ ስርዓት ስለ ዘሎ ነቲ ስርዓት እንተ ሓሊፍካ ከዓ ትግናሕ ማለት እዩ። ንኣደ ግን መብዛሕትኡ ግዜ ኣብ ኣበላልዓ ስክፍቲኣ ከመይ ኢኻ ትዕዘቦ ትዝክሮ? ሕጂ ከምዚ እቲ ጸቕጢ ናይቲ ሕብረተሰብ እቲ ኣጠማምታ እሱ ከምኡ ዝገብር እምበሪ ከምዚ ንዓ መምርሒ ቁፅሪ 1 ቁፅሪ 2 ቁፅሪ 3 ከምዚ ገለ ኢሉ ዝህባ የለን። ግን እሳ ቁጥብ ትብል ከምዚ ሃነፍነፍ ገለ መለ ኣይትርእን ኢኻ ኣብ ደቂ ኣንስትዮ። እቲ ከምኡ ክገብር ተኮይኑ መብዛሕትኡ ግዜ እቲ ወዲ ተባዕታይ እዩ ዝገብሮ። ግን ዋላ እቲ ወዲ ተባዕታይ እውን መጠኑ ዝሓለፈ ኣይገብሮን እዩ። እንድሕር ከምዚ ክንብሎ ዝፀናሕና ኣብ ቅድሚኡ ዘይኮነ ካብ ጥቕኡ ዘሎ ግፍጥፍጥ ኣቢሉ ዝበልዕ ሃንጎሊማ ዓይነት እንድሕር ኮይኑ ሲ ዋላ ናቱ እውን ተቐባልነት የብሉን። ወዲ ስለ ዝኾነስ ፅቡቕ ጌርካ መርሓባ ፀገም የለን ገለ ዝብሎስ የለን። ሰብሲ ዕቃበታት ናቱ የርእየካ እዩ። ዋላ ተዘይነገረካስ ኣብ ገፁ ኣብ ገለመለ ትሪኦ ኢኻ። ሓደ ካልኣይ እንታይ እዩ ከምዚ ነቲ ምሳኻ ዝምገብ ዘሎ ስኒ ካብታ መኣድስ ከም ዝሃድም ዝገብር ታሽሙ ቅቡል ኣይኮነን። እታ ጥቓኻ ጥራይ ትበሃል ከዓ እንታይ እያ? ሕጂ ገሊኡ ሰብ ክምገብ ከሎ ኣሎ እቲ ናቱ ኢዱ እናበልዐ ከሎ ፀኒሑ ኢሉ ከዓኒ እቲ ፃብዕቱ ኣብቲ እንጌራ ታሽሙ ዝገብሮ ኣብታ ጥቕኡ እንተኮይና ካብኡ ናብኡ እዩ ማለት እዩ። ንስኻ ግን ኣብዚ ከሎ ቅድሜኻ እሞ እንድሕር ከምኡ ልምዲ ኣለካ ኮይኑስ ኣብቲ ጥቓኻ ዘሎ ከይድካስ ኣብቲ ቅድሚኡ ኣይትነፅገሉን ኢኻ ትፃብዕትኻ። ሕጂ እዚ እንታይ ደርእየካ? እታ ጥቓኻ ትበሃል ስኒ ንኹሉ እያ ነገር ማለት እዩ። ካብ ጥቓኻ ዘሎ ትወስድ ናይ ጎረቤትካ ነፍንፋይትን ምናልባሽ ክትምገብ ከለኻ ከዓኒ ኣጻብዕትኻ ትነጽእ ተኾንካ ኣብታ ናትካ እንድሕር ኮይነን ክትቅበለን ትኽእል። ኣብ ዘይናትካ ግን ብሓፈሽ ዋላ ኣብቲ ናትካ ከምኡ ትገብር ከለኻ ከማን ዘይቅበልዎ ኣለዉ። ሕጂ ይተሓወስ እዩ፣ ግን ክብርታት ዝበሃል ብዙሕ እዩ ዘሎ። ኣብቲ መኣዲ ምስ ጓይላ፣ ምስ ወፈራ፣ ምስ ኩሉ ዓንተወይ ዝበልናዮ ሲ ኩላስ ምስታ ነዊሕ ጥንታዊ ስልጣነ ሒዝና ከም ዘለና ስለ ዘርእየና ማለት እዩ። ሕጂ እዚ ኣብ ብዙሕ ነገራት ኢኻ ትርእዮ፣ ኣብ ብዙሕ ነገራት። ጽቡቕ። ኣብኣ መምህር፣ ምናልባት መኣዲ ብኩሉ ሸነኻ በቲ ዓቕምና ክንፍትሻ ወይ ከዓ ክንትንክፋ ስለ ዝደለና እምበር፣ ብርግጽ ብዘይ ምጥርጣር ጽቡቕ ኣብዝሕ። ጽቡቕ ኣብዝሕ። ቀዳመይቲ ኮሌጅ ናይ ሓደ ህፃን መኣዲ እያ ኢሎምና ሓደ ኣቦ። ናይ ዕድመ በዓል ጸጋ እዮም። እንታይ ማለቶም ይኸውን? በቲ ዓቕምኻን ተመክሮኻንሲ ብኸመይ ኢኻ ትገልጾ? ብኸመይ ትንትና እዛ ዘረባ? ኩሉ ዋላ ብሓፈሽኡ እንተረኣኻዮ እቲ ናህና ሕብረተሰብ ጸላዋይ እዩ። ከምዚ ንጹል ኣይኮነን፣ እቲ ሰብ ኣባና ንጹል ኣይኮነን። በይኑ ንሽግራት ክሓልፍ ኣይፍትን እዩ። በይኑ እቲ ባህልስ ከምኡ እዩ። ኩሉ ግዜ ከባቢኻ ዘሎ ይድግፈካ እዩ። ስለዚ ኣብ መኣዲ ከዓኒ ከማይ እያ ማለት እዩ። ኣብቲ መኣዲ ሕጂ ኣብኡ ዝተሓላለፍ መልእኽትታት ኣሎ። ኣብኡ ክግበር ዘለዎ ነገራት ኣሎ። ኣብኡ ዝዝረብ ነገራት ኣሎ። እዚ ሕጂ ይጸልወካ እዩ። ንእሽተይ ኮንካ እዚ ኩሉ ናይ ዓበይቲ ዕላላትን ዘረባ ክትሰምዕ ከለኻ ኩነታት ከመይ ከም ዝኾነ፣ እንታይ ከም ዝግበር፣ እንታይ ከም ዝስራሕ ገለ ኣብኡ ትወስዶ ኣለዎ። ብዘይ ናይ ወግዓዊ ዝኾነ ቤት ትምህርቲ ከይድካ ትረኽቦ ትምህርቲ ኣብታ መኣዲ ኮፍ ክትብል ከለኻ ሲ፣ እቶም ዓበይቲ ዘዘንትዎ፣ ንሳቶም ዝዛረብሉ ኣብ ሓንጎልካ ኣቱ እዩ። እሱ ከዓ ሕጂ ካብኡ ዝበለጸ ትምህርቲ የለን። ወፈራ ተኾይኑ እንታይ ክትገብር ኣለካ? ሽግራት ኣብቲ ሃገር፣ ኣብቲ ማሕበረኮም ዘጋጠመ ብኸመይ ፈቲሖሞ፣ መን እንታይ በዲልዎ ወይ ኣብ ባይቶ እንታይ ተዘሪቡ ገለ፣ ኣብ ኩሉ እቲ ዕላላት ክፉት ስለ ዝኾነ፣ እቲ ብኡ ትቐስሞ ነቲ ናትካ የቓንየካ እዩ ማለት እዩ፣ የማእዝነካ እዩ። ስለዚ ተራ ናይ መኣዲሲ ሰፊሕ እዩ ማለት እዩ። እቲ ምኽሪ፣ እቲ ነቐፌታስ ኣብኡ ስለ ዘሎ። ኩሉ ኣብኣ ኣላ። ኣባዲ፣ ነደ ደኣ ቀዲምናያ፣ ናይ ኣደ ነገር ዕብይ ስለ ዝብል ኩሉ ግዜ ጸላዊ ስለ ዝኾነ፣ እቲ ቅርብና ምትንኻፍና ምስ ኣደ ዝበዝሐ ስለ ዝኾነ፣ ንኩሉ ግዜ ነደ ንፈቱ ኢና። ነቦ ጸሊእና ዘይኮነስ ግን ገለ ዝያዳ ነገር ኣለዋ። ምስቲ ፍቕራ ገለ ክኸይድ ይኽእል እዩ። ንዓ ቀዲምናያ እምበር፣ ኣቦ እውን ኣብ መኣዲ ዓቢ ተራ ኣለዎ። ናይ ኣቦ ከመይ ዝዝክሮ? ሕጂ ኣቦ ብጣዕሚ ክቡር እዩ። ንኣብነት መኣዲ ክቕርብ እንድሕር ኮይኑ፣ ጻሕሊ ትስራሕ፣ ተሰሪሓ እታ ጸብሒ፣ ዝኾነ ተኾይኑ ሰበይቲ ድያ ዋላ ደቅኻ ድዮም ዋላ እኹላት ደቅኻ ካብታ ጻሕሊ ተጨሊፋ ኣይትወጉን እዮም። ስለምንታይ? ናይ ኣቦ ክብረት እዩ። ኣቦ ከይመጸ እታ ጻሕሊ ኣይትኽፈትን እያ። ኣቦ በሊዑ ምስ ኣበለ ክብረት ናይቲ ሰብኣይ ማለት እዩ እዚ። ዋላ እቶም ቆልዑ እውን ሃብና ይብሉን እዮም፣ እቶም ደቁ ማለት እዩ። ነቦኦም ስለ ዘኽብሩ ኣቦኦም ብውሽጦም ኣነ ከም ዝብሎ ነቦኦም ቀልጢፉ ክመፀሎም ተጠምዮም ማለት እዩ። ጸሎት ይገብሩ ኾኑ እምበር ኣይብሉን እዮም። ኣቦኦም መፂኡ እታ ጻሕሊ ምስ ጀመራ፣ ምስ በልዓ፣ ምስ ኣበላ፣ በታ ግብእቲ፣ በታ ናቶም ናይታ ገዛ ባህሊ እበልዑ ማለት እዩ። ምስኡ ከማን ኣይቅረቡን እዮም እኮ። ሕጂ እኮ ቆልዑ በሊዖም እዮም ዝጸንሑ ጻሕልኻ። ብድሕሬኻ ተጸቢሑ ገለ መለ ተርኪብካ ኢኻ ትበልዕ። ምናልባት ምዕባለ ክኸውን ይኽእል፣ ንምዕባለ ኣይኮንኩን ዝቃወም ዘለኹ ኣነ። ሓቀይ ዶ? ደርሆ ተሰሪሓስ፣ ደርሆ ንኣብነት፣ ደርሆ ክብርቲ እያ። ምስ ናይ መኣዲ ዝተተሓዘ ደርሆ፣ ሓንቲ ተኣሽሙ ዓጽሚ ከይትጎድል ከማን፣ ክቡራት ኣዴታት ንሰብኣየን ይርእዮ እየን። 12 እየን ከም ዘለዋ ማለት እዩ። እዚኣ ክስታይ፣ እዚኣ ክስታይ ተባሂሉ። ማዕረ ክንድዚ እዩ ዝኽበር ሰብኣይ። ንሱ ኸዓ ማዕረ ክንዲ ዘኽበረቶ ሰበይቲ ኸዓ የኽብራ ንበዓልቲ ቤቱ ማለት እዩ። የኽብራ፣ ወረጃ፣ ይከባበሩ፣ ተኸባቢሮም እዮም። ስለዚ ናይ ኣቦ ዝለዓለ እዩ። ስለምንታይ? ንሳ ተቖንጢጣ ትበልዕ ኣላ እታ ሰበይቲ፣ ንሰብኣያ ክተኽብር ኢላ እያ። እቶም ቆልዑ ኸዓ ድሕሪ ዝበልዑ ዘለዉ ኸዓኒ ነቦኦም ከኽብሩ ደልዮም። ጽላል ስለ ዝኾነ፣ ጽላል ገዛ ስለ ዝኾነ። እስከ ዋ እሞ ነደኻ ብወደስናያሲ ነቦ ኸዓ ደይወደስ፣ በታ ጭራ ዋጣሲ ክንውድስ ነቦ ኸዓ። ኣታ ኣቦይ ትሰምዕ ደለኻ፣ ሓሪስካ ትውዕል ኣብ በረኻ፣ ዝብላዕ ሒዝካ ኣሎም ትመጽእ ንደቅኻ። ኣቦ ጽዒራ ትሰምዕ ደለኻ፣ ተመስገን እንዳበሎ እስኪ ምስ ደቅኻ ናይ ፈላሊኻ፣ እስኪ ምስ ኣሚንካ ናይ ፈላሊኻ። ባህሊ ናይ ዓዲ ኣቦኻ ናይ ክላኻ፣ ኣቦይ ትሰምዕ ደለኻ፣ ኣቦኡ ትሰምዕ ደለኻ። ሊለሊ፣ ለሊለ፣ ሊለለይ። ኣቦ ዞም ጀጋኑ፣ ኣቦ ዞም ሓረስቶት ማሲለይ፣ ኣቦ ዞም ሓረስቶት ማሲለይ፣ ማእኸል ትውለድ ከም ሓኸለይ፣ ዘይትቁርጥመሎም ሓፂን ዘረይ፣ ነቦ ማለት እዩ። ዘይትወሓጠሎም ደቋ ዕረይ፣ ንሰብኣይ ተብሎ ኣቦይ እንታይ ገይርዎ? ነቦኻ ከተመስግኖ ተደሊኻ እዩ። ኣለኻ ናይ ሰብኡት ከም ሰበረይ፣ መድሃኒት ሓበሻ ክታብ ማዕረ ትብሎ ነቦኻ፣ ተድንቆ። ኣነ እየ ዘላግቦ ዘለኹ እምበር፣ እቶም ደቂ ልክዕ ከምቲ ኣነ ዝዘይሞ ዘለኹ ብውሽጦም የድንቕዎ ኣለዉ። ዝብላዕ ሒዙሎም ስለ ዝመጽእ፣ ሓሪሱ ስለ ዝመጽእ፣ ክዳን እውን ካብ ሜትሮ 2 ሜትሮ ጀዲድ ገለ ገዚኡሎም መጽእ፣ መርዶፋ ድዩ ገለ ዝበሃል ነይሩ ቀደም፣ ካብ ከተማ ኮንጎ ገዚኡሎም ተመጺኡ፣ ነቦኦም የድንቕዎ ኣለዉ ማለት እዩ። ወዳሓንኩም። እስከ፣ ኣበርክቶ መኣዲ ንሓንቲ ስድራ ቤት ክትቀውም፣ ደው ክትብል፣ መኣዝና ሓልያ ክትከይድ፣ ሓደ ውላድ ከኣ ኣዝዩ ካብ መስመር ከይወጽእ፣ በቲ ወለዲ ኣቦን ኣደን ዝደልይዎ ክኸይድ፣ ነቲ ሕብረተሰብ ክመስል ኣብ ምግባር ተራ መኣዲ ከመይ ትሪኦ? ተራ መኣዲ ዋላ ኣብዚ ሕጂ እዋን ክትሪኦ ከለኻ፣ እቲ መኣዲ ኣብ ገለ ገለ ዓድታት እምበር ጠፊኡ እዩ ዘሎ። ጠፍእ ኣሎ። ዋላ ሕጂ መኣዲ ተኸዲና ትመጽእ ከላ ናብ መርዓውቲ የብላን። ሕጋዊት መኣዲ ኣይኮነትን። መኣዲ ልክዕ ደቅና ሕጂ ይፈልጥዎን እዮም። መኣዲ እዚ ንሕና ክንዛረበሉ ዝጸናሕና ክነፍልጦም ክንክእል ኣለና። ዋላ ኣብ ገዛና እውን ክነምህሮም ክንክእል ኣለና። መኣዲ ወለድና ከመይ ከም ዘበለት። መኣዲ፣ ሕጂ መኣዲ ቆልዓ መኣዲ ቀሪብካሉ እንታይ ብብያት ሃብኒ ይብለካ ስለ ዝለመደ። ስለዚ ንደቅና እዛ መኣዲ ዝበሃል ነገር ትጠፍእ ስለ ዘላ ንደቅና ክነምህሮም ክንክእል ኣለና። ዋላ እዞም ደቅና እውን ኣብ ከተማ ዘለዉ ካብ ዓድታት መጺኦም ኣብ ከተማ ዝቕመጡ እቲ ኣብ ከተማ ዝርእይዎ ዘለውስ ንሃገረሰብ የሰራጭውዎ ኣለዉ። ሕጂ ንኣብነት ኣብ ሃገረሰብ ዝግበር መርዓታት ኣብ ማእከል እንጀራ ቆሪስካ ብኻራ ጌርካ ኣብ ኣፍ ደገ ህድሞ ኣነ እዚ ከም ጽቡቕ ኣይርእዮን እየ ኣነ። ስለምንታይ ምዕባለ፣ ምዕባለ ጽቡቕ እንድዩ፣ ግን መኣዲ ትጠፍእ ኣላ ማለት እዩ። መርዓዊ ደርሆ ትቕረበሉ በታ ንፈልጣ ደርሆ ምስ ተቐረበትሉ ፍታ መኣዲ እዚኣ ናይ ውሓስ፣ እዚኣ ናይ ኣዝማሪ፣ እዚኣ ናይ ደባል እንዳተባህለ መምህር ትፈልጥዎ ኢኹም። ካብታ ናቱ ይመቅል ነይሩ መኣዲ ቀደም። ሕጂ የለን። ተሲእኻ ተር ትብል ከምዚኣ ተሪላ ሰላጣ ኣላ ገለላ እቲ መርዓዊ ምስ ወለደኛ ኸዓ ግድን ካብኣ ክጥዕም ኣለዎ ዝበሃል ባህሊ መፀና ኣሎ። ስለዚ ጠፍእ ስለ ዘሎ እታ መኣዲ ትበሃል ንደቅና ክነምህሮም ክንክእል ኣለና። ዋላ ብኸምኣ እሞ ይጠቐሙ ንሶም ሓቂ ዶ? ከመይ ከም ዝነበረት ግን ብስእሊ ድዩ እንተ ብታሪኽ ድዩ ክነምህሮም ክንክእል ኣለና። ጽቡቕ። እዋ። እዋ። ኣብዚኣ ሲ፣ ክሳብ ክንደይ እቲ ጽልዋ፣ እቲ ዕላማ፣ እቲ ኣገባብ ገለ ከም ጠፊኡ ዘሎ ስኒ ኣብ ደገ እዩ ዘጋጠመ ዝሰማዕኮ። ሕጂ ሓደ ወላዲ ኣቦኡ ዓዲሞም መጺኦም፣ ሕጂ ነቶም ብተኻእለ መጠን ነቶም ደቁ ከዓኒ ኣዳልይዎም እዩ ከመይ ከም ዝግበር ኣብ መኣዲ ገለ ገለ ኩሉ ገሊጹሎም። ምኽንያቱ ኣብ ቅድሚ ኣቦኡ ሲ፣ ዋላ ሓደ ጽልዋ ከም ዘይብሉ ኣብ ልዕሊ ውላዱ ክረአ ኣይደለየን። ሕጂ ብዙሕ ነገር ገሊጹሎም፣ ሓንቲ ነገር ግን ዘንጊዕዋ ጸኒሑ። ሕጂ ሓደ ካብቶም ደቁ፣ እቲ ገባብ ናይ መኣዲ ጸቢቑ ስለ ዘይፈልጥ ብሕልፊ ብሕልፊ ናይ ምብራኽ በረኸት ባርኹልና በረኸልና ኣቦ ገለ ክበሃል ከሎ ታብኣ ትኸይድ ፕሮሰስ ኣይፈለጣን። ኣቦ ከዓ ነቶም ደቁ ይነገሮምን። ሕጂ በቃ መኣዲ ተቐሪቡ ገለ መለ እምበኣር ኣቦ ባርኸልና ገለ ኢሉ ነቡኡ ነጊሮም። ሕጂ እሶም ከዓ እቲ ገባብ ተኸቲሎም ባሪኾም። ሕጂ እቲ ሓደ ቆልዓ እንታይ ገይሩ? እሳ መወዳእታ መሲላቶ። እዚኣ ባኒ፣ እዚኣ እንጌራ ምስ ወሰስ፣ ኣባሓጎ ንእሽተይ ኮይና እዚኣ። ሕጂ ሓፊረ ኢሉ እኳ እቲ ኣቦ ማለት እዩ። ሕጂ ሲ፣ እዚታት ድሕር ተኻኢሉ ተኻእለ መጠን ስኒ ጸላዊት ምዃና፣ ኣብኣ ክግበር ዘለዎ ኣገባባትን ስርዓታትን ገለን ክሃስስ የብሉን። ከምዚ ክግለጽ ጸኒሐ። ጽቡቕ። እስከ መምህር ኣብኡ ክደግመኩም እቲ ሕቶ። ሕጂ መኣዲሲ ምስ ብያቲ ነወዳድራ ኢና። ብኸመይ ኣመለኻኽታ እዮም ምስ ብያቲ ትወዳደር? ኣነ ከም ውልቂ ኣይድግፎን እየ፣ ከም ሰብ ማለት እየ። እስከ ኣብዚ ክንጠቕሶ ጽቡቕ እዩ፣ ሰብ እውን ንምግንዛብ መታን ክጥዕሞ። መኣዲ እንተ ዘየላሲ እንታይ ኢና ንስእኖም ክብርታት? ምስ መኣዲ ንስእኖም ክብርታት ኣለዉ። እስከ ክንጠቕሶ። መኣዲ ተዘየላሲ ንስእኖም ክብርታት ኣለዉ። ሕብረት የለን። ቆልዓ በየን ውዒሉ፣ በየን ኣምስዩ፣ ኣብ መዓስ ኣትዩ፣ ክትራኸብ እውን ኣይትኽእልን። ኣቦ ደገ እዩ ዝውዕል ንስራሕ። ንመዓልቲ ስራሕ ውዒሉ፣ እታ ተራኽቦም፣ እታ ግራቪቲ ማግኔት ናይታ ስድራ ቤት መኣዲ እያ። መኣዲ ተተሪፋስ ክሳብ ክንደይ ኢና ክብርታትና ንስእኖም? እስከ ኣብኡ ክንዛረብ መምህር። ኣነ ዋላ ሓንቲ ተባታተኸ ነገር ጥራይ እዩ ሽዑ። ከምዚ ቀጻልነት ገለ ዝበሃል የለን፣ ተባታተኸ እዩ። እቲ ገባበት እውን ኣሎ። ሕጂ ንኣብነት እዚ ሕጂ ንሪኦ መርዓታት፣ ውራያት፣ ብናይ ቡፌ ገለገለ ስኢልካ ገፊጥካ ኢኻ ትኸይድ። ካብ ዝብላዕ ዘይብላዕ በዝሕ። ኣብቲ ብያታ እቲ ተፈልዩ ኦሮማይ ሕጂ ተመሊሱ ዝበልዖ ሰብ የለን። መኣዲ ተኾይና ግን ብተኻእለ መጠን ዳርጋ ቁሩብ ንደቂ ሕድርትና ድዩ ገለ ኢልካ መልዓሊ ገለ ትገድፎ ተደይኮይኑ ኩላ ትብላዕ እያ። ኣብ ቡፈ ግን ዘይብላዕ በዝሕ። እቲ ነቲ ሕብረተሰብ እውን ምናልባሽ ኣብ ሃገራት ኤውሮጳ ድዩ ዋላ ኣብ ገለ መልክዕ ክህልዎ ክእል፣ ቁሩብ ኣፍልጦ ዝያዳ ክህሉ። ኣብዚ ናህና ሕብረተሰብ ግን ኣብ ገጠራት እሞ ከዓኒ ፈጺሙ መተኣሳሰሪ የለን። ምስቲ ሕብረተሰብሲ እዚኣ ተሰሪዕካ ቡፌ ገለ ዝበሃል ነገር ስኒ ኣይተኣሳሰርን እያ። ዋላ ሓንቲ ዘራኽብ የብላን። ብዙሕ እዩ ዝጠፍኣካ ማለት እዩ። እቲ ዓንተወይ ንብሎ ነበርና ነገር ከዓኒ ኣብ ብያቲ ጌርካ ነናትካ ምውሳድ እንድሕር ኮይና እቲ ዝበልናዮ የለን። በይንኻ ኮፍ ትብል፣ ካብዚ ጥቓኻ ብላዕ፣ ካብኡ ከም ዝግበር ገለመ ዝበሃል ነገር የለን። ንዓኻ እያ ተፈልያ እታ ሽሙ። ሕጂ ብቁጠባ ብገለ ብገለ ዝረአ ብዙሕ ነገራት ኣሎ፣ ብሃይጂን ዝረአ ብዙሕ ነገራት ኣሎ። ግን ምስቲ መበቆላዊ ዝኾነ ባህልን ልምድን ስነ ምግባርን ናህና ብዙሕ ክትቅጽሎ ኣይትኽእልን ኢኻ እንድሕር ኣብ ፒያትን ኣብ ገለ እንድሕር ኣቲኻ። ጽቡቕ። እስከ ምናልባት ሕጂ መምህር፣ እዚ ኣብዚ ንሰርሖ መደብ መብዛሕትኡ ናይ ብሓቂ ኣዝዩ ኣገዳሲ እዩ ንደገ ዘለዉ ሕብረተሰብና። ኣብ ደገ ዝቕመጡ ሕብረተሰብናስ ኣዝዩ ኣገዳሲ እዩ እዚ መደብ እዚ። መኣዲ ክሳብ ክንደይ ሓጋዚ እዩ ንወላዲ? ነቲ ውላድ ማእዘኑ ንኽትሕዞሲ ደጋፊ፣ መኣድስ ደጋፊ ናይ ወላዲ እዩ ዝበሃል። ኣብኣ እዩ መኣዲ በቃ ከምዚ መድረኽ እያ ነው። ሓደ ሰብሲ ሓደ ትምህርቲ ሃልይዎ ሌክቸር ክህብ፣ ተመክሮታቱ ከካፍል፣ ፍልጠቱ ከሰጋግር መድረኽ ክረክብ ኣለዎ። ስለዚ እታ መድረኽ ናይ ወላዲ ከዓ ናይ ኣቦን ኣደን እታ መኣዲ እያ። ስለዚ ክሳብ ክንደይ እያ ትሕግዞ ንወላዲ? እታ መኣዲሲ ክሳብ ክንደይ ትሕግዞ ንወላዱ ማእዘኑ ክትሕዝ፣ ክመክር፣ ክምዕድ፣ ሼፕ ክገብሮ ክሳብ ክንደይ እያ ትሕግዞ? ኣነ ብናተይ ርእይቶ ሓንቲ ቅድመ ኩነት ክትማላእ ኣለዋ እንድያ። እንድሕር መኣዲ ትገብር ኮንካሲ ስድራ ቤት ከዓ ኩሉ ኣለዎ። ሓዳር ኩሉ ኣለዎ። ኣቦን ኣደን ዕድል ተገይሮም ከዓ እቲ ቆልዑ ውላዶም ምስኦም ዘለዉ እንተኮይኑ ብዛዕባ መኣዲ ትዛረብ ትኽእል እያ። እንድሕር ዝበዝሕ ሰብ ግን በበይኑ ተነፂሉ ዝነብር እንድሕር ኮይኑ ግን እታ ክላሲካዊ መኣዲ ንብላስ የላን። በይኑ እዩ ክምገብ፣ በይኑ እዩ ዝነብር ዘሎ ማለት እዩ። ስለዚ እታ መኣዲ እንድሕር ክትብል ኮንካ ቅድም እታ ስድራ ቤት እታ ሓዳር እውን ክትህሉ ኣለዋ ማለት እዩ። እንድሕር ሓዳር ኣሎ ከዓኒ ሽዑ ክትነግር ኢኻ፣ ክትባረኽ ኢኻ። ጸጸብሑ ጥራይ ይብላዕኒ እንኮላይ እቲ እንጌራ ሓዊስካ ብዙሕ ነገራት ኣሎ። እታ ሽሙ ሕጂ ገሊኡ ሰብ ኣሎ ምሽ እተን ዘድልዮ እተን ስጋ ድዩ እተን ገለ ጥራይ ጥዕሚ እቲ እንጌራ ገለ ዝገድፎ ከምኡ ይግበርኒ እዩ ትብለካ ኣዴኻ። እቲ ጸብሕን ግን ሓዊስካ ብላዕ ዝተርፍ ከይህሉ ገለ። እዚ ኩሉ ዝታት ኣብኡ ምስቲ ካልእ ክለዓል ዝኽእል ኣርእስትታት ኣጣሚርካ ትሪኣ ኢኻ ማለት እዩ፣ ኣገዳስነት ናይ መኣዲ። ዋላ እቲ ቀጻሊ ዕቤት ናይ ውላድካ ክትከታተልሲ ኣበይ ውዒልካ፣ እንታይ ጌርካ ሎም መዓልቲ፣ እንታይ ክትገብር ጽባሕ፣ ፕሮግራምካሲ ኣብ ፎሎ ኣፕ ክትገብሮምስ ይሕግዙኻ እዮም። ኩላ፣ ኩላ፣ ኩላ። ስለዚ ምስ ከምዚ ነቲ ወላዲ ፎሎ ኣፕ ንክገብር ንውላዱ ናይ ገጹ ኩነታት ንክከታተል ስለ ትሕግዞሲ መኣዲ ክሳብ ክንደይ ሓጋዚት እያ ኣብዚ? ኣዝያ፣ ኣዝያ ኣገዳሲት እያ ትብሎ ኣነ። ኩሉ እቲ ኣብቲ ነቲ ስድራ ቤት ዘድሊ፣ ኣብቲ ከባቢ ዘለዎ ገለሲ ተዕለሉን ትዛረበሉን እዩ። ኣብቲ ኣርእስቲ፣ ከምዚ ክትንክፎ ዘይትኽእል ኣርእስታት ገለስ የለን። ኩሉ ክትዛረበሉ ትኽእል ኢኻ። ኣባዲ፣ ርዝነት መኣድና ከመይ ይመስል? ክብሪ ናይ መኣድና ከመይ? ረዚን ብጣዕሚ፣ ልክዕ ከም እዶት፣ ከም ታቦት እዩ ዝሕሰብ እኮ ኣብ ገዛ። ክቡር እዩ እኮ። ሕቕ እኮ ኣይትብልን ኢኻ፣ መኣዲ እንዳበላዕኻ ኣይትስዕልን እኮ፣ ኣይተጉስዕን እኮ። ኣይተጉስዕን ኢኻ። ከምዚ ክብልዎ ዝጸንሑ መምህር ወጀበልን፣ በሊዕኻ እውን ኢድካ ናብኡ ኣይትንጽግን ኢኻ እኮ። ክቡር እዩ እኮ። ዋላ እንዳደለኻዮ ኣብቲኣ እንዳጠመትካዮ ኢኻ ሱቕ ትብል። ልዕሊ ከም ዑደት፣ ከም ታቦት ማለት እኮ እዩ መኣዲ። ተሸፊና ንምንታይ ትመጽእ ኣላ ጨርቂ? ብጊብ መሶብ ስእሊ ዘለዋ ጌርካ እኮ እያ ትመጽእ። ዋላ መሶብ ስእሊ ዘይብላ ተኾይና ብናይ ዓድታት ዝተሰፍየ ስፈ ጌራ እያ ትመጽእ እኮ፣ መንጸፍ ዘይብላ። ሸሓነ ገለ የብላ፣ ገለ የብላ፣ ባህላዊት እያ። ተኸዲና እያ ትመጽእ፣ ባህላዊት እያ። ልክዕ ከምታ ታቦት ትመጽእ እኮ ኢኻ። ንምንታይ ትባረኽ ኣላ? ታቦት ስለ ዝኾነት፣ ልክዕ ክብርቲ ስለ ዝኾነት። ርዝነት ናይ መኣዲ ደኣ እሞ ተንቲንካ እኮ ኣይውዳእን እዩ። ክብርቲ እያ። ዋላ ኣብ መኣዲ እውን ኣይትዛረብን። ደቅኻ ኣይትዛረብን ኢኻ፣ ዕሖ ኣይትብልን ኢኻ፣ ኣይተጉስዕን ኢኻ። ማይ እንዳሰተኻ እውን ኣይትበልዕን ኢኻ እኮ። እንዳሰተኻ እኮ ኣይትበልዕን። ናይ ስሱዓት እኮ እዩ ማይ እንዳሰተኻ ምብላዕ ማለት። ተውርዶ ኣለኻ ንውሽጢ፣ ካልእ ትደሊ ኣለኻ። ትበልዕ ምስ ሰተኻ እዩ ተባሪኹ፣ ማይካ ትሰቲ፣ ተደሊኻ ኢድካ ኣይተልምጽን ኢኻ፣ ነውሪ እዩ። ሎሚ እንዳልመጽካ እኮ ኣይትብላዕ። ከምዚ እንዳገበርካ፣ ከምዚ እንዳገበርካ እኮ ኣይትብላዕ። ምናልባት ናይ ካሊእ ባህሊ ኣይኮነን ትንክፍ ዘለኹ ኣነ። ናትና። ኢድካ ኣይተልምጽን ኢኻ ከምዚኣ። መሊስካ ብእንጀራ እውን ኣይትደርዝን ኢኻ ኢድካ እኮ ከምዚኣ። እኽሊ እያ፣ ተባሪኻ እያ። ሓቀይ ብጣዕሚ መኣዲ ገሊጽካ ዝውዳእ ክብረት ኣይኮነን። ክብርቲ እያ፣ ልክዕ ከም ዑደት ኢና ንቆጽራ ንሕና። በቲ ኣተዓባብያና ድዩ ዋላ በታ ባህሊ ናይ ኣቦታትና። ኣደዋ ትሰምዒ ዶ ኣለኺ? ብዛዕባ መኣዲ መሃርዮም ንደቅኺ። ከይጠፍኦም ባህሊ ናይ ወለድኺ። ኣደየ ትሰምዒ ዶ ኣለኺ? ትሰምዒ ዶ ኣለኺ? ግዛት ኢንተርቴይንመንት።